ሃሌሉያ ክብርና አምላክ ይሁን። ኢየሱስ ክርስቶስ ጌታዬ አሜን። እንደው እግዚአብሔር ይመስገን። አጭር ጸሎት ከንጸልናሞ ናብ ዝቅጽል ቃል አምላክ ድማ አለፈ። እግዚአብሔር ይመስገን። እግዚአብሔር አምላክና በጎይታና መድኃኒና በኢየሱስ ክርስቶስ ንመስነካልና አብይ አምላክ አሞስም ካይባረክ እግዚአብሔር ሆይ አብዛኸም ዳላንሞ እግዚአብሔር መንፈስ ቅዱስ ድማ ቃል ካትገልጸልና በኢየሱስ ክርስቶስ ስም ንጽልይ። ክብር ሁሉ ለአንተ ይሁን በኢየሱስ ክርስቶስ ስም አሜን። እግዚአብሔር ይመስገን። ሎሚ ካብ ቃል አምላክ እንካፈለ ድማ እግዚአብሔር ኢየሱስ ክርስቶስ እንታይ ይብል ብሉጽ አሜን። እንደው ኢየሱስ ክርስቶስ እንታይ ብሉጽ እግዚአብሔር አምላክ ይመስገን። ኣብ ዕብራውያን ምዕራፍ 1 ጥቅሲ 1 ክሳብ 3 ከንብብየሞ ወመሰረት ድማ እግዚአብሔር አምላክ ይመስገን ነቲ ቃል አምላክ ሸር ክንገብርና አምላክ ብዙሕ ሰዓን ብዙሕ መንገድን ቀደም ነቦታትና ብነቢያት ገይሩ ምስተዛረቦም ኣብዘን ዳሕርወት መዓልታት ንዓና በቲ ወራሲ ኩሉ ዝገበሮ ብእውን ዓለም ዝፈጠረ ወዱ ገይሩ ተዛረበና ንሱ ናይ ክብሩ ነፅብራቅን ቅርፂ ባህሪን ከሎ ኩሉ እውን ብሓይሊ ቃሉ ፀይሩ ከሎስ ምንፃሕ ሓጢአትና ምስ ገብረ ኣብ የማን ኣብ ላዕሊ ኣብ የማን ግርማ ተቐመጠ ይብለና እግዚአብሔር አምላክ ይመስገን። ናይ ዕብራውያን ጸሓፊ መጀመሪያ ናይ ዕብራውያን ጸሓፊ ንእሽተይ እንታ ድሕረ ባይታ ንእሽተይ ክዛረብሞ ብመሰረት ድማ እግዚአብሔር አምላክ ይመስገን ክንቅፅልና መልእክቲ ዕብራውያን መዓስ ከም ዝተጻሕፈ ዝሕብረና ብትክክል ግዜ የለን ናይ ዕብራውያን መጽሓፍ ማለት እዩ። ምክንያቱ ስለምንታይ ዘምፅዮ እቲ ብሉፅነት ናይ ኢየሱስ ክርስቶስ ኣብ ኩሉ መጽሓፍ ቅዱስ እኳ እንተሎ ነገር ግና ኣብ ዕብራውያን ግን ፍልይ ብዝበለ እዩ። እግዚአብሔር አምላክ ይመስገን። ካብ ምዕራፍ 1 ጀሚርና ክሳብ ምዕራፍ 13 ወይ ከዓ ብፍላይ ክሳብ ምዕራፍ 11 ዘሎ እንተለኣኺና ኢየሱስ ክርስቶስ ሓደ ብሓደ ምስ ኩሎም ዝዋሃድሮ ሓደ ብሓደ ኢየሱስ ካብ ኩሉ ይበልፅ ኢሉ ሓልፍ ይኽእል ነይሩ ኮይኑ ብጥቕልሉ እንታይ ክሓልፍ ይኽእል ነይሩ ኢየሱስ ክርስቶስ ካብ ኩሉ ይበልፅ ኢሉ ጥቕሊሉ እንታይ ክሓልፍ ይኽእል ነይሩ። ነገር ግና ኤቭሪ ሲንግል ካብ መላእክቲ ጀሚሩ ካብ ነቢያት ጀሚሩ ካብ ኣቦታት ጀሚሩ ሙሴ ኢያሱ ካህናት من كذي العلا حدا بحدا يو مس كلهم بكومباريزم درجة نوادا درة يسوع كريستوس كم زبلت يو زري الناس يا رب الله مسكين سلزي ناي إبراهيم صحافي من كم زخنا وين فلتنا معسكر متصحفة ينفلتنا حدا نقدر نفلت من الوقت كاب تصحف انت دعم بيكم من إبراهيم مشهور كان بيبصح جنب بيكم من لهم قدمي مفراس بيت مقدس نا يرساليم كم زخونه ግን نراغصنا مخنياتو بدحري نير تزخون بزعبا بيت مقدس هي متزارب نير وي ون قال كل ما حبنا نير بزعبا فرزت بيت مقدس مالتي سلازي 7 عامه مهرتيا اتا بيت مقدس فريسه بنغوس نيرو مالتي اتا زمكو حلا زنبر اسرائيلاويان አይሁድ ዝምኩ ሕላ ዝነበሩ ንጉስ ኒሮም መጽን ታገይርዋ አፍሪስዋ ለዚ ናይ ዕብራውያን ጸሓፊ ቅድሚ ምፍራስ ዛ ቤት መቅደስ እዚያ ከም ዝጸሓፋ ብዙሕ ምልክታት ከበና ይኽእል ይብዝ ዘሎ ጽሑፋት ማለት ቅድሚ ምፍራስ ድሕሪ ተዝኸውን ብዙሕ ነገር ብዛዕባ ከም ዝፈረሰ ዘተንብህልና ሓሳባት ምነበረ ነይሩ። እግዚአብሔር አምላክ ይመስገን። تا بيت مقدس كم زبلكم مع عاسيا فريسة أو 7 عامة مهرتها فريسة ندقوس نيرو مزيو دحر خلت عامة كبابا نتا بيت مقدس تاجروا أفريسوا أكاسيلوا سلازي نبريا نبرو خينا مالتي الجبتها بيت مقدس نبرتها أبتكرن أوريا مالتي أبا حجي أنت يا زلا أبيت من مسجد الله ترى طريقة ونهم بورك زلا بلا علي مالتي ثم مكابيا كي علو حجي ستيل علو مكابيا مالتي አይሁድ ኮንቶ ኮይኖም አውት ዌስት ሳይድ የም ከይዶም ታገሩም አብ ከይዶም ተሳሊሞም ዝመጹ ማለት አብ ትውሽጥ ያቱ ስለዚህ ታቤት መቅደስ ማዓሲያ ፈሪሳን ተራይልና በ7 ዓመተ ምህረት ፈሪሳ ማለት እግዚአብሔር አምላክ ይመስገን። ከም ዝበልኩም ናይ ዕብራውያን ጸሓፍ መን ከም ዝኾነ አይፈለጥን ገለም ጳውሎስ ይብሉ አፖሎስ ይብሉ ባርናባስ ይብሉ
بزخون حنت نجر كنت نفلت جابر أملاخ مسجن منفس قدس كم صحبه تنفاس منفس قدس كم زنفسه كن تاين قبر نستوعب جابر أملاخ مسجن نا إبراوي حافي كاب كال فلي بزبالة إبراوين زبل قال تطعيم له إبراويان إبراوين أين قرسم يكون أين قرسم دي يكون بعد روبيل بعد نفتاليم يهودا ترى إلنا نايم تايم ناين قرسمي إبراو قلنا أين قرسم يكون المجمرة جزء إبراو زبل قال استقبل له مصحف قدس ترارينا أبز فترة المعرف 10 4 وعسى 3 جميران تنام بيمنايو تي لوط مستمر 5 وسده ناب إبراهيم مس نجارو نت إبراوي بلا شو إبراهيم انتهي بلو تي إبراوي بلا سبر أملاخ مسكن تي إبراوي بلا سلازي إبراو زبل قال أو المجمرة جزء مصحف قدسنا أم معرف 10 3 نو سوري أم معرف 10 4 إبراو زبل قال تطعيم ولا جابر أملاخ مسكن أجت إبراو انتهي مرتين تدعيلنا وكم زبلكم ناي نجد سما يكون إبراوي ناي على السما يكون إبراوي إبراوي مالت سلمتاي إبراوي صحاف إبراويان يلو تطعيم زولن ترايلنا living across the river كينو سجر ربع من بحر مالتي كنا انتهي من بحر بحر تساجر كا من بحر انتهي لكم بحري تساجر كا من بحر إذا سمعت تاشي مالتي ترجم مالتي إبراوي واي كنت قال زي تطعيمون إبراوي صحاف سلمتاي كومز بالقال كلا عانت كم يخل نيرون ترايلنا إذا بسبات اليوم إبراهيم سبات بوزح من قديس أب نفسهم أبدي خامز نبروت الجزية صحف تصحف سلازي تفعليهم كنبرو تساجيرهم كنبرو زدالي أنا جالس زللي إبراهيم زبل قال طيمه جبر أبلاه مسكين اسك نأز حبرنا نجر ترى هالي أب اسك ياسم عرف إسرائيل 4 ياسم عرف إسرائيل 4 واللي هم كبس حمات هون بمن باب قدمكم هنا ولدي ياسم عرف إسرائيل 4 كل تنسلسن تلعب بينا ياسم عرف إسرائيل 4 ياسو دما نبزل حزبي بولو እግዚአብሔር አምላክ እስራኤል ከምዚ ይብላሉ ካብ ጥንቲ አባታትኩም ተራ አብርሃም አቦ አብርሃምን አቦ ናሆርን ኣብ ክንየው ሩባር ይቅመጡ ነበሩ ንኻልኦት ተማሪክቲ ድማ ይገልግሉ ነበሩ ነቦኹም አብርሃም ከዓ ካብ ክንየው ሩባ ወሲደ ካበይ ወሲደ ካብ ክንየው ሩባ ወሲደ ኤፍራጥስ አሳጊሩ ናብ የምጽኦ ማለት ነው ናብ እስራኤል እግዚአብሔር አምላክ መስ ነቦኹም አብርሃም ካብ ክንየው ሩባ ወሲደ ኣብ ኩላ ምድሪ መከናን መራሕክዎ ዘርኡን ኣብዝሕክዎ ይስሐቃ ሃብክዎ ይብለና እግዚአብሔር አምላክ መስ ስለዚ ካብ ስግር ማዕዶ ካብ ክንየው ሩባ ፀዊዐ እንታይ ገይርኮ ኣሳጊረዮ ኣሕሊፈዮ ንኣምላኽ ዘይፈልጥ ነበረ በዓል ኣምላኽ ገይርዮ መንነቱ ለዊጡ ኣድራሻኡ ለዊጡ ስለዚ ክንየው ሩባ ክሰግር ክንየው ሩባ እንታይ ገብር ክነብር ጀሚሩ ማለት እግዚአብሔር አምላክ መስ ስለዚ ናይ ዕብራዊ ጸሓፊ ስቆይ ይኮነን ዕብራዊ ዝብል ቃል ተጠቂሙ ማለት እዞም ሰባት እዚኦም ተፈልዮም ክነብሩ ከም ዘለዎም ስለ ዘለዎም እዮም እንታይ ዝገብር ዘሎ ዕብራዊ ዝብል ቃል ተጠቂሙ ዘሎ እግዚአብሔር አምላክ መስ ስለዚ ነብርሃም እንታይ ገይሩ ካብ ኡር ከለዳውያን ንኣምላኽ ዘይፈልጡ ዝነበሩ ካብኡ እንታይ ገይረዮ ኣምላኽ ዘለዎ ሰብ ገይረዮ ኣሳጊረ እግዚአብሔር አምላክ ተሳጊርካ ኣድራሻኻ ዓብይ ኣድራሻኻ ትልውጥ መንነትካ ትልውጥ ኣተሓሳስባኻ ትልውጥ ርክብ ዝነበረካ ምስ ማዕረጉ እንታይ ትገብር ርክቡ ተቋርፅ ማለት እዩ ኢየሱስ ክርስቶስ ጎይታ እዩ ስለዚ እቲ ዕብራዊ ዝብል ቃል ስቁ ኢለ ይኮነን ተጠቂሙልና ናይ ዕብራዊ መጽሓፍ ማለት እዩ ኢየሱስ ክርስቶስ ጎይታ እዩ እግዚአብሔር አምላክ መስገን ስለዚ ከም ዝበልኩም ኣብቲ ዕብራዊ ዝብል ኣብቲ መጀመርያ ንረኽቦ ኣብ ዘፍጥረት ምዕራፍ 14 ስለዚ እቲ ዕብራዊ ዝብል ቃል ንዓና ይካልእ እምበር ንዑ ኣይሁድ ዕብራዊ እንተዳኢልካዩ ይርድኦም እንታይ ማለት ምዃኑ ንዓና እንታይ ዝመስለና ናይ ዓደ ስም ዝመስለና ኣይኮነን ድዩ ኣምሹር ብዙሓት ከምኦም ኣነ እውን ከፅንዖ ምስ ጀመርኩ ዋው ኢለ እታሽም ኮይኑ ዘገሪመ ማለት እዩ እምበር ከም ናይ ሓደ ጥርኑፍ ህዝቢ ስም ወይ ከዓ ከምዚ ምሻሎ ከምኡ ጌርና እዩ ዝወስድ ነይሩ ግን ከምኡ ኣይኮነን
ካብ ግብፅ ምስ ወፁ እውን ባሕሪ ተሳጊሮም ምስ ወፁ ከዓ ሽዑ እንታይ ተዋሂቦም ኪዳን ተዋሂቦም ኣይኮነን እዩ እንደገና ከዚ እግዚአብሔር ካንታ ኢሎም በኹሪ ወደይ ብትقلሉ ማለት በኹሪ ወደይ ወይ ከዓ በኹሪ ውልደይ ኢካ ኢሎም እስራኤላውያን ማለት ኣብ ትሕቲ ባርነት ዝነበሩ ካብ ባርነት ወፅኦም ታገሩ ናብታ መዓርን ፀባን ተውሕዝ ምድሪ ክሳገሩ ጀሚሮም ማለት ረት ተሳጊሮም ግን ናይ ኣምላኽ ኮይኖም ማለት ቅድሞ ናይ ኣምላኽ ኣይነበሩ ማለት ኣይኮነን ግን ብመልኣት ካብ ባርነት ወፅኦም ግን እግዚአብሔር ክመርሖም ጀሚሩ እግዚአብሔር ኣምላኽ ይመስገን ክብርና ኣምላኽ ይሁን ስለዚ እቲ ዕብራዊ ማለት ተሳጊርካ ወይ ከዓ living across the river ኪኖ ተሳጊርካ ወይ ከዓ ሩባ ተሳጊርካ ወይ ባሕሪ ተሳጊርካ ምንባር ማለት እግዚአብሔር ኣምላኽ ይመስገን እግዚአብሔር እቲ ንፎረን ልቀቆን ክብለከሉ እንታይ ኢሎም በኹሪ እንታይ ኢልዎ ደቂ እስራኤል እንታይ ኢልዎም በኹሪ ውልደይ ብስንጊ ፀዊዑ ማለት ክብርና ኣምላኽ ይሁን እስኪ ንቐፅል እግዚአብሔር ኣምላኽ ይመስገን ናይ ዕብራዊ መፅሓፊ ንሰለስተ ዓይነት ሰባት ይፅሒፎም ንሰለስተ ዓይነት ሰባት ይፅሒፉ እቲ ፅሑፍ ማለት እግዚአብሔር ኣምላኽ ይመስገን ሓደ ነቶም ኣብ ጎይታ ፀኒዖም ዝነበሩ ሰባት እንታይ ዝነበሩ ኣብ ጎይታ ፀኒዖም ዝነበሩ ዝመላለሱ ዝነበሩ ሰባት ዝተፃሕፈ መልእኽቲ እግዚአብሔር ኣምላኽ ይመስገን ካልኣይ ከዓኒ ሰሚዖም ግን ምላሽ ንዘይሃቡካ ምላሽ ንዘይሃቡ ከመይ መስልኩም ምላሽ ሰሚዖም ትረዲዎም ምሽ ወይ ዕሩኽትኩም ትፈልጥዎ ትኾኑ ወይ ቦታ ቦኻ ኮኑ ወዲኻ ወይ ካልእ ቀረባኻ ዝነብሩ ወይ ዕሩኽትኻ ጎይታ ይርድኦም ምሽ ግን ነገራት ይሕዞም ናይ ኣቦይ ናይ ኣደይ ኣበይ ክቕበር እየ ናበይ ክኸይድ እየ ከለኸ እንታይ ይብለኒ ተረዲዎም እኮ ብርትዕ ደረጃ ግን ንምውሳን ግን ዓቕሚ ዝሰኣኑ ማለት እዩ ናብ ከምዚኦም ዓይነት ሰባት ዝተፃሕፈት ከዓ እያ ተመልእኽቲ ማለት እዩ ሳልሳይ ከዓ ንጎይታ ከዓ ዘይፈልጡ ከዓ ዝተፃሕፈት መልእኽቲ እግዚአብሔር ኣምላኽ ይመስገን ስለዚ እቶም ተደራስያን ሰለስተ ዓይነት እዮም ማለት እዩ እቶም ተደራስያን ናይዛ መልእኽቲ ተደራስያን ሰለስተ እዮም ማለት እዩ ብምሉእ ልቦም እንታይ ዝገብሩ ንኣምላኽ ዝስዕቡ ላንጋ ዘለዉ ዘይወሰኑ እቶም ሳልሳይ ከዓኒ ንኣምላኽ ከዓ ዘይፈልጡ ማለት እዩ ወይ ከዓ ስለ ክርስቶስ ስለቲ ምድሓን ስለ ናይ ሓድሽ ኪዳን እቲ ትርጉም ስለ መስዋዕቲ ብፍላይ ምዕራፍ 9 ተረኺብና ብፍልይ ዝበለ ካብ ንኣማኒ ንዘይኣማኒ እያ ትቐርብ ንኩልና እኳ ዝውክለና እንተኾነ እግዚአብሔር ኣምላኽ ይመስገን ግን ናብቶም ዘይኣመንቲ እያ ተብል ማለት እግዚአብሔር ኣምላኽ ይመስገን እቶም ዝድሓኑ ንኣብነት ኣብ ምዕራፍ ዕብራዊ ምዕራፍ 10 ካብ 32 ክሳብ 39 ተኣንቢብና ኣብኡ ንረኽቦና ነቶም ንዝድሓኑ ኣብ እምነቶም ክፀንዑ ዝተዘርበ ቃል ኣሎ እግዚአብሔር ኣምላኽ ይመስገን ካልኣይ እቶም ሰሚዖም ከዓ እንታይ ዝጋብሩ ግብረ መልሲ ወይ ከዓ ምላሽ ንዘይሃቡ ንዘይ ብርትዕ ደረጃ ተረቲዖም ግን እንታይ ዝገብሩ ዘይወሰኑ ሰባት ከም ዝብለኩም ዘለኹ ይርድኦም እሞ ጎይታ መድሓኒ ምዃኑ ኩሉ ነገር ይርድኦም እሞ ብሂዳ ክቕበር እየ ኢሉ ዝሓስብ እንተረሃልዩ ከምዚኦም ዓይነት ወይ ከዓ ኣይሁድካ ንኣብነት ኣብ ዮሃንስ ምዕራፍ 12 ተራንቢብና ዮሃንስ ወንጌል ዮሃንስ ምዕራፍ 12 ካብ 42 ሶሪ ካብ 42 ምስና እዚ ግና ብዙሓት ካብ መኳንንቲ ይብኡ ኣመኑ ግናኸ ካብ ናይ ኣምላኽ ክብሪስ ናይ ሰብ ክብሪ ኣብሊፆም ስለ ዝፈተው ካብ ቤት ጸሎት ምእንቲ ከይሰግዎም ካብ እንታይ መታን ከይሰግዎም ካብ ቤት ጸሎት መታን ከይሰግዎም ብሰሪ ፈሪሳውያን ኣይግሃዱን እንታይ ብሰሪ ፈሪሳውያን ተረዲዎም ብርትዕ ደረጃ ግን ካብ ቤት ጸሎት ወይ ካብ ቤት መቅደስ ከመታን ከይባርርዎም ምእታው ከይከልዎም እንታይ ገይሮሞ ንዓም ሰሚዖም ካብ ኣምላኽ ምስማዕ ንመን ሰሚዖም ማለት እዩ ናይ ይሁድ ወይ ከዓ ፈሪሳውያን ሰሚዖም ማለት እዩ ክብርን ኣምላኽ ይሁን ስለዚህ ዕብራውያን ምዕራፍ 2 እንተናቢብናዮ እውን ዕብራውያን ምዕራፍ 2 ስለዚህ ምእንቲ ከይንጠፍእ ናብቲ ሰማዕና ኣዚና ከነቐልብ ይግባአና እዩ እቲ ብመላእክቲ ተነገረ ቃል ብመን ተነገረ ቃል ናይ ቀደም ኪዳን ማለት እዩ ብመን ተነጊሩ ብመላእክቲ ዝተነገረ ቃል ካብ ዝፀንዕ ኩሉ በደል ዘይምዛዝን ካብ ቁኑዕ ፍርዱ ካብ ዝቕበል ምስ ናይዚ ድማ ኣምላኽ ብዙሕ ሰዓን
ሶሪ ኣምላኽ ከም ፈቃዱ ብትእምርትን ብተኣምራትን በበይኑ ብዝኾነ ሓይልታት ብምዕዳል መንፈስ ቅዱስ እናመስከረ ንሱ ከዓ ብጎይታ ክንገር ዝጀመረ ካብቶም ምስዕቦ ባና ዝፀንሐ ንሕና ገዳ ክንዲ ዝኣክል ምድሓን ዕሽሽ ካብ ንብል ከመይ ጌርና ክንመልቕ ይከኣለና እግዚአብሔር ኣምላኽ መስግን ሰሚዖም እንተዳ ምላሽ ይሂቦም እቲ ብመላእክቲ ዝተነገረ ቃል ትንሙሴ ዝተዋህበ ኪዳን ማለት ኮይኑ ንዑ ብዘይ ምግባሮም ተዳ ብፍርዲ ተኣዚዝዎም ኮይኑ ዋ ንሓንዳ ብዕዳል መንፈስ ቅዱስን ብብዙሕ ተኣምራት ብዙሕ ምስክርነትን እንተዳ ዘይተኣዚዝካ ከመይ ጌርካ ካብቶም ኣኽትም ትመልቕ ይከኣለካ ዝብል እዩ ሓሳብ ዝጥቀም እግዚአብሔር ኣምላኽ ይመስገን ስለዚ ቶም ሰለስተ ተደራስያን ንሪኢና ቶም ሰለስተ ተደራስያን ምናልባት ቆርመታን መብርሂ ክበኩም ኢለ እምበር እቲ ርስና እቲ ኢየሱስ ክርስቶስ ይበልፅ እግዚአብሔር ኣምላኽ ይመስገን ናይ ዕብራዊ መፅሓፊ ብምንፅፃር ዘቐምጦም ኣለው ማለት ዕብይ ብዝበለ ዘናፃፅሮም እጅግ ክነናፃፅር ከለና እንታይ ኢና ንግለፁ ኮምፓሪዝም ኢና ንጥቀምሽ ካብ እከለስ ከምዚ ወይ ካብዚስ ግዜ ይበልፅ ወይ ካልእስ ካብዚ ይበልፅ ኮምፓሪዝም ደረጃ እጂ ብኮምፓራቲቭ ዲግሪ ገይሩ ክዓፁ ይኽእል ነይሩ እንታይ ዓንተ ብዘኩም ሞስት እጂ ከምዚ ሞስት ምስ ንጥቀምና ሱፐርላቲቭ ዓይነት ንጥቀም ከለና ከምኡ ገይሩ ክዓፁ ይኽእል ነይሩ ኣይሁዳውያን ነፍሲ ወከፍ ዝምክሕሉ ነገር ግን ከፍርስ ኣለዎ ንነፍሲ ወከፍ ንኩላ በባሕሪ እንታይ ገብረ ኣሎ ከፍርስ ኣለዎ ናብ እግዚአብሔር መን ከም ዝበልጥ ኢየሱስ ክርስቶስ ብሉፅ ኮይኑ ከም ዝወፅእ ማለት እግዚአብሔር ኣምላኽ ይመስገን ከምቲ ኣብ ሰለስተ ደረጃታት ከዓ እናፃፅሩ ማለት እዩ ዕብይ ብዝበለ ብሰለስተ ደረጃታት እናፃፅሩ እግዚአብሔር ኣምላኽ ይመስገን እታ ቀዳማይ ንፅፅር ኣብ መንጎ ሰማይን ምድርን ዘሎ ንፅፅር ማለት እዩ ኣብ መንጎ እንታይ ዘሎ ኣብ መንጎ ሰማይን ኣብ መንጎ ምድርን ወይ ከዓ ኣብ መንጎ ናይ ሰማይን ኣብ መንጎ ናይ ምድርን ዘሎ ንፅፅር ይጥቀም ማለት እግዚአብሔር ኣምላኽ ይመስገን ንኣብነት እቶም ናይ ብሉይ ኪዳን እንታይ ካህናት እንታይ እዮም ምድራውያን ነይሮም ኣይኮነን ድዩ ምድራውያን ነይሮም ብዙሓት ከዓ ነይሮም ብዙሓት ዝኾኑሉ ምክንያት ከዓ ሞት ስለ ዘሎ እዩ ምቁራፅ ስለ ዘሎ እዩ እቲ ሓደ ከዓ ይትካእ ማለት እዩ ኢየሱስ ክርስቶስ ግና እግዚአብሔር ኣምላኽ ይመስገን ምድራዊ ዘይኮነሲ ብሰማያት ዝሓለፈ ኢየሱስ ክርስቶስ ሊቀ ካህን ምድራዊ እጂ ነፃፅሮ እዩ ዘሎ ናይ ምድርን ናይ ሰማይን ንፅፅር ይጥቀመሉ እግዚአብሔር ኣምላኽ ይመስገን ሕጂ እቶም ናይ ብሉይ ኪዳን ካህናት ምድራውያን ካህናት እዮም ዋላ እኳ ትፅዋዕ ናይ ኣምላኽ እንተኾነ ትፅዋዕ ናይ ኣምላኽ እዩ ዘየጠራጥር ማለት እዩ ግን ኢየሱስ ክርስቶስ ግን እግዚአብሔር ኣምላኽ ይመስገን ብሰማያት ዝሓለፈ ሊቀ ካህን ሞተ ፅንዒ ክሕዞ ዘይከኣለ ናብታ ምድራዊ ቤተ መቅደስ ዘይኮነስ ናበይዳ ናብታ ሰማያዊት ቤተ መቅደስ ሒዙና ዝዓተወ ዝተቐመጠ እቶም ናይ ብሉይ ኪዳን ካህናት እኮ ኣትዮም ከይቀመጡ ነይሮም ደው ይብሉ ነይሮም ኣይኮነን ድዩ ይኣትዉ ነይሮም ሓደ ዓይነት ሓሳብ ደው እዮም ዝብሉ ኮፍ ይኮኑ ዝብሉ ኢየሱስ ክርስቶስ ግና ናብታ ሰማያዊት ናብታ ምድራዊ ዘይኮነሲ ናብታ ሰማያዊት ናብታ ትፈርስ ዘይኮነሲ ናብታ ዘይትፈርስ ናብታ ሓደ ንጉስ መፂኡ ዝሓየለ መፂኡ ዘፍረሳ ዘይኮነሲ ናብታ ኩሉ ንጉስ ናይ ነገስታት ዘለዋ ዘለዓለም እግዚአብሔር ኣምላኽ ይመስገን ናባዩ ኣትዩ ንመን ከዓ ሒዝና ኣትዩ ንሕና ከዓ ሒዝና ኣትዩ እግዚአብሔር ኣምላኽ ይመስገን ስለዚ ናይ ሰማይን ናይ ምንታይ ንፅፅር ይጥቀመሉ እዩ ናይ ሰማይን ናይ ምድርን ንፅፅር ይጥቀመሉ ማለት እዩ ከም ዝበልኩኹም ብርክት ምፅዋዕ ናይ መን እዩ እቶም ዋላቶም ናይ ብሉይ ኪዳን ናይ ምንታይ ነይሩ ናይ ኣምላኽ ፅዋዕ እዩ ግን ነታ ፅላሎት እዮም ዘገልግሉ ነይሮም ምሳ ንመን ንፀላሎት ናይታ ሰማይ ዘላ ፅላሎት ማለት እዩ እግዚአብሔር ኣምላኽ ይመስገን ሕጂ እቲ ሕግስ ኢንኮምፕሊት ማለት እዩ እዚ ናይ ክርስቶስ ኪዳን ግን እንታይ ግን ኮምፕሊት እግዚአብሔር ኣምላኽ ይመስገን ክብሪ ኩሉ ንጎይታ ይኹን እቲ ካልኣይ ዝጥቀመሉ ንፅፅር ድማ ጎናዊ ንፅፅር እዩ ጎናዊ ንፅፅር ሓደ እንታይ ኢለኩም ናይ ሰማይ ናይ ምድሪ ንፅፅር ኢለኩም እቲ ካልኣይ ዝጥቀመሉ መነፃፀሪ ከዓ እንታይ እዩ ጎናዊ ንፅፅር እግዚአብሔር ኣምላኽ ይመስገን
أمونغناين تنتن كم زبالكم رتان كيف يقولون أمونغناين تنتن نحجين زل وخلا بحلا أمونغو بولي كدان زل في اللين أمونغو حدش كدان زل في اللين جبر أملاخ مسجد اتنا بولي كدان حقكو نفس أميكو خمس حيك عليه كمل كتل لا يكون مزي معنا وين يكون انتوا هيبناكو أبي زنبرنا إحنا دا أبي نيرنا هاي تحاسبنا نقول نعمل مزيو نعتم كل 10 تخلت نجار إسرائيل بمن بموسى كم بير ملاخ كم أملاخ جبر أملاخ مسجد السو نفس أميكو بس حيكون المزيو نهت تسفى زخون زلوا كريستوس نزل تسفى خسع زمسة كسعينا خوني بدنا قلت يا معرف سلست كسعينا خونه رتبوا تنايبوا لي كده حقي بمسارتنا عن هذا بيتوهبن بمسار من يتوهبن هيتوهبن هذا بيتوهبن ولا ونكو كهان كهوني انت رايلوسي كم نجد يهودا يهوني يكون يقذف يرخبا مالتي كون ركبنا مصحف كل سنه جبر بلا خمس كون تخينو كابناي ارون ديكا كهانكا جبر بلا خمس قال اي فكرني كابونا ابو مالتي ولا ايكون حزاب سي اب اسرائيل كوين كمان توسنوا زر يوم كانت ديكا كهنا زخونو نتي نتكعاز كل خير كل ونتي تابوت اليوم قال شكمول توز سبعه اللو استمدوا سبعه اللو زخونه سبع يلوني مصيم كاب نفتاليم اليوم كاب قال مصيم تجبرون اي حزبوني تنكفونيم نتي مدراوها الحرق يجوك እግዚአብሔር ሰ ከመይ ገረ ክርስቶስ ከም ዘኽበረና ኮና ንዝንጓ እግዚአብሔር አምላክ መስገን ስለዚህ ኣብቲ ኣመንጎ ናይ እስከ ናይ ጎናው ንጽጽር እንደለኩም እግዚአብሔር አምላክ መስገን ዕብራውያን ምዕራፍ 8 ካብ 7 እስከ ነብብና ዕብራውያን ምዕራፍ 8 ካብ 7 نتقدم كنا من كيف تزيه له نتخلي سفرة عمت دليون نيرو سلجي كا إن ننقفهم كم زيبل إنه مسبيت إسرائيل مسبيت يهودان حدش كنا زعتوا ولا معلتات كم تساين يبل جزابير كم تبي ده إذا كاب مثل جبسي كوسام كلهم معلتي مسبوتاتهم زعتوا كدان أيكونن نساتهم بكدانة أيضاً ما أنا أقول شلل بالكوم يبل جزابير دهرتان معلتات زياتن جنايب لنا جزابير أملاك مسك زيابي كنا رخبنا إرمياس معرف 30 حد كنا رخب سقال زياب رمل مسك إرمياس معرف 30 حد كنا تنبيونه بتذكر كم زلتا سقال زين رخبنا دحرزيت المعلتات ياتن مس بيت إسرائيل مس أتو خدان زيو نحققاتي أمتى كسبهم أب من زي كونه زي أب لبهم صحفه نحققاتي أب لبهم أنا بحاول سبان كتو أب لبهم صحفيه أنا أملهم كخونهم نساتهم كهزب كخونن يومه يبلغ زيابير عمصهم كم حريمو نحاتياتهم دحرزي أي كذكروني آمين كابن إيستهم كسب عبيم زفلتوني سلزخونو نفس وكف نود عدو نفس وكف نحاول نزجي فلتو إلو أي كمهروني زي برام لخمس انتهي سلزلو منفس قدس ويشتو سلز تتصحفه أبتاع صلات من ذي كونسي أب صلات ويشت أب ويشت سلز تتصحفه نقرأ نون حدا نود عدس نقرأ يبلني أردت وش تزال تم مسكرنا تاجر نيدلي هنا وش تقول رتع زهبة منفس قدس جن أملاح مخان ود أملاح مخان رتع زهبة جن منفس قدس جابر أملاح مسكن سلازي كابن شو عمك ساعة مسين أملاح فلوت ورسن ود عارس يكون جروني حد كده بمال نتقدم أي أرجون تزارجن زبالين جنا نتفق أنت يجوري كرباي نزي حدش مان نزي تايلو نزي حجز زلنا إحنا نزلنا بكروسس تولى حدش كده نيلو نتي كان تايلو بولي كده نيلو تبوز زبالين كأنت يجوري له زارجا خا تركم يقولون جابر أملاح مسكن سلازي قدم كأن بوتاتنا بمن كير تزاربهم قدم كم تم معرف حرز أو حرك الجميع حسب معرف كتصبت السلسلة زلون ترام بيمنايو أنت عن تزمكم قدم نبوتات ناس بمن تزاربهم بنبيات غيرو تزاربهم بزحات نبيات مالتي هذيهم بزحات هبزن دحروات معالتات جنا معنا
بتوراس كل زخونه علمون بو زغبر ودو غيرون تاي غبرنا تزاربنا እግዚአብሔር አምላክ መስገን እቶም ናይ ቀደም ተዛረብቲ ተቀቢሎም ይዛረቡ ነይሮም እዚ ናይ ሕጂ ተዛረባይ ግን ባዕሉ ይዛረብ እዚ ነቀደም ተዛረቦም ዝነበረ ነቶም ናይ ቀደም ተዛረቦም ዝነበረ ሕጂ ባዕሉ ይዛረበሉ ማለት ነቶም ናይ ቀደም መልእክቲ ዝቦም ዘበስ ባዕሉ ሕጂ በአካል መጽ እግዚአብሔር አምላክ መስገን ንዓና ግና በተወራስ ሁሉ ዝገበረ ዓለሙን ብኡ ዝገበረ ወዱ ገይሩ ተዛረበን ንሱ ናይ ክብሩ ነጸብራቅ ቅርጽ ባህሪን ካይ ብለና እግዚአብሔር አምላክ መስገን ስለዚህ ኢየሱስ ክርስቶስ ታይ ማለት እዩ አምላክ ማለት እዩ ኢየሱስ ክርስቶስ አምላክ ይኮን ማለት እዩ ተምናይ ቀደም ማለት እዩ ኢየሱስ ክርስቶስ ግን አምላክ እዩ እቲዮም ሞትዮም ኢየሱስ ክርስቶስ ግን ሞሲዒር ሓንሳ ዝተንሰዩ እቲዮም ሓለፍትዮም ኢየሱስ ክርስቶስ ግን ዘይሓልፍ እግዚአብሔር አምላክ መስገን እቲዮም ምንጻ ኃጢአት ምስ ገበሩስ እንደገና እንታይ ገብሩ ነይሮም ምንጻ ኃጢአት ከይገብሩ ነይሮም እንደገና ዓመት ማለት እዩ ወካብ ዝተወሰነ ግዜ ኢየሱስ ክርስቶስ ግን ሓንሳብ እንሓዋርን ነታ ኃጢአት ስወገድ እግዚአብሔር አምላክ መስገን ዓመት ኣብ ክንዳና ዝስዋዕ መስዋዕት የለን ሕጂ ዝፈስስ ደም የለን ሕጂ እግዚአብሔር አምላክ መስገን በታ ሓንቲ ግዜ ብቀረና ዝፈስስ ደም በአን ዘላለም ሙሉ ምድሓን ገይርና እግዚአብሔር አምላክ መስገን ፍርቅ ምድሓን ዘይኮንስ ሙሉ ምድሓን እቲዮም ናብ ፍጻሜ ይብፅሑን ክርስቶስ እንታይ ገይሩ ኣብፅሑና መን ኣብፅሑና ክርስቶስ ኣብፅሑና እግዚአብሔር አምላክ መስገን ቶም ናይ ቀደም ግን እንታይ ገይሩ ኣይብፅሑናን አሮን ንባዕሉ ማለት እዩ ናብታ ናይ ተስፋ ዘርሰይ ኣትወን ናብታ ናይ ተስፋ ምድራዊ ከነአን ኣይኣትወን ምስዮን ንባዕሉ ኣይኣትወን ኢየሱስ ክርስቶስ ግን እግዚአብሔር አምላክ መስገን ናብታ ምድራዊ ዘይኮነሲ ናብታ ሰማያዊት ናብኣ ቤት መቅደስ በይኑ ዘይኮነ ኣትሲ እዝና ኣትዩ እግዚአብሔር አምላክ መስገን ኢየሱስ ክርስቶስ ጌታ እግዚአብሔር አምላክ ስለዚህ እቲ ቃላቲ አፈጸመ ወይ ከዓ ፈጺሙ ቶም ናይ ቀደም እንታይ ይግሩ ኣይፈጸሙን አንተም ናይ ቀደም ኣይፈጸሙን ኣይብጽሑን ኢየሱስ ክርስቶስ ተገና ኣብጽሕና አፈጺሙና እግዚአብሔር አምላክ መስገን ብፍላይ እቲያ ብዙሕ ሰዓን ብዙሕ መንገዲ እንትብላ በዕብራዊ ምዕራፍ ሓደ ዘላ ብዙሕ ሰዓን በብቁሩብን ያ ትብለ ብተኻልእ ጽሑፍ ብዙሕ ሰዓን እንታይ ዘለኩም ብዙሕ ሰዓን በብቁሩብን ንአብርሃም ቁሩብ ንሙሴ ቁሩብ ንበዓል ዳንኤል ወይ ከዓ እንቶም ነቢያትካ በብቁሩብ ማለት እዩ ገይረ ተዛረቡ ሕጂ ኣብዚያ ብዙሕ ሰዓን ብዙሕ መንገድን ጥራይ ትብል ኣብዚያ ኣብዛ ናይ ዕብራውያን ምዕራፍ ሓደ ብቲ ናይ ትግርኛ ፅሑፍ ማለት እዩ ካልእ ሰዓን ብዙሕ ሰዓን በብቁሩብ ገይሩ ከዓ ተዛረቦም እቶም ናይ ቀደም ቦታትና ማለት እግዚአብሔር አምላክ መስገን ኦኬ እንታይና ንርኢ ዘለና ኢየሱስ ክርስቶስ ካብ ኩሉ ከም ዝበለፅና ንርኢ ዘለና ካብ ኩሉ ከም ዝበለፅ ሕጂ ቀደም ሲ ሓንቲ ካብተን ርዕቲ ዝፈጠራለይ መፅሓፍቲ ቅድሚ ናብ ጎይታ ምቕባለይ ዕብራውያን ብዙሕ ግዜ ምንብባ ነይረ ማለት እዩ ሕጂ በብሓደ ከዓ ነተን ዝእመነለን ዝነበረ ነተን ዝእመነለን ማለት እዩ በብሓደ እናፈረሰተን ከይዳ ማለት እዩ በብሓደ እናፈረሰተን ምስ ከደት ሕጂ በይንኻ ከተር ብሻ بين حتر كولة تسن مسأجع تسن تأمونة تسن شو كل نجار مسافر سلكا نبي خطير نبي يسوع خطير هدي نابرا مسحف عن كلن بب حديو نتم أيهورز من نزبلا بمولن يموسي إيمانيم لا ما مارتي مسيس يسوع كريستوس كمان تمر لي سمين بعلي ياسو نسوى مارتي ملاك تبع بيت مارتي ما أعرف حاجة كنا بنقولنا نعتم مسي ولدي ولا من كريستوس كنا يقولوا ولدي ولا نسوى مسي ملاك تعمل يسقط له زبالة سجينا بلوخ ما أعرف كل تقينا أنت عندنا ما أعرف لوكاس مارتي أنت ما أعرف لوكاس ويكاتي ما تسمع أعرف كل تما زيابر عمله مسك ثم لا أختي سجينا ملو يسوع كريستوس زيابر عمله مسك اسكر كامل كم زبالكو تناخبين جن كم نبيات يبلس يسوع كريستوس كم عرف حارك كم حارك سب سلسة كم زنبكو يسوع كريستوس كم يبلس
كم نبيات يبلز نمنيات نبيات زاربهم زنبرس يسوع بعلي كابت الصعبكم زنبرة سخان تاي كوحي كاوسطكم تكوحي تخان تاي منيو يسوع كريستوس جابر أملاك مسكين ስለዚህ ካብቶም እግዚአብሔር አምላክ ከምዚ ይሉ ዝዛረቡ ዝነበሩ ሰባት ዚ ወይ ካ ነቢያት ምን ይበልጽ ኢየሱስ ክርስቶስ ይበልጽ ኦኬ ከመላእክት ይበልጽ ኢየሱስ ክርስቶስ ከመን ይበልጽ ከመላእክት ይበልጽ ከመላእክት ኮይኑ ይበልጽ ምዕራፍ 1 ካብ 5 ክሳብ 14 ኸይና ነብቦ ንኽእል ኢየሱስ ክርስቶስ ከመን ከም ዝበልጽ ከመላእክት ከም ዝበልጽ ከመላእክት እንተ በሊጹ እሱ ወደ ከም ምዕራፍ 1 ተብቲ ተጻሕረው ዘሎ ዓለም እንተ ፈጭርካ እንታይ ንሱ እዩ መላእክት ዓለም ፈጭሮም ዲም ፍጥረት ፈጭሮም ዲም መላእክት አይፈጥሩን ኢየሱስ ክርስቶስ ግና ፈጣሪ እግዚአብሔር አምላክ መስገን መላእክት አምላክ እንታይ ይገብሩ ይስገዱሉ ይልወለው ስለዚህ ኢየሱስ ክርስቶስ ይበልጽ ማለት ነው ንሓደ እንኳን ውልደይ ካ ይበለን ኢየሱስ ክርስቶስ ውልድ አምላክ ይልወለው ውልድ አምላክ ማለት ካን አምላክ ማለት እግዚአብሔር አምላክ መስገን ካለ እተን መላእክት ውልደይ የተባሉ ኢየሱስ ክርስቶስ ግን ተባሂሉ መላእክት ካ ይስገዱሉ ካ ይልወለው ንመን ይስገዱሉ ኢየሱስ ክርስቶስ ካ ይስገዱሉ ይልወለው ለእግዚአብሔር አምላክ መስገን ንሓደ ኳሲ ጸላእትካ መርገጽ እግርካ ምስ ገበርካሲ ኣብ የማነ ተቀመጥ ዝበለ መላእክት የለን ንሓደ ኢየሱስ ክርስቶስ ግን ይልወለው እግዚአብሔር አምላክ መስገን ኣብ ተቀመጥ ኣብ የማን ተቀመጥ እግዚአብሔር አምላክ ኣብካ ተቀምጥሎ ኢየሱስ ክርስቶስ አይኮነ እንዴ ኣብ የማን ግርማ አምላክ ተቀምጥሎ ኢየሱስ ክርስቶስ ኢየሱስ ክርስቶስ ላይ ዝበለጸ ካብ ኩሎም ጽዋ ኣብ ዓለም ዘበለ ንወዳድሮ ነገር ኢየሱስ ክርስቶስ ይበልጽ ካብ ሰማይ ዘሎ ኩሉ ንወዳድሮ መላእክት ዲም ኩሎም ምን ይበልጽ ኢየሱስ ክርስቶስ ይበልጽ እግዚአብሔር አምላክ መስገን ካልኻ ካብ ሙሴ ካ ይበልጽ ካብ ሙሴ ምዕራፍ 3 ከልና ነብቦ ንኽእል ኢየሱስ ሙሴ ኣዝዩ እሙን ከም ዝነበረ ይዛረበና ወላ ዘልቁ ምዕራፍ 12 ተናቢብናዮ እሙን ከም ዝነበረ እሙን አገልጋሊ እግዚአብሔር አምላክ መስገን ሕጂ ከመገልጋሊ ኢየሱስ ክርስቶስ ግና ውልድ ከም ውልድ ኮይኑ ዝማለስ እግዚአብሔር አምላክ መስገን ሙሴ ከምኡኑ ባሪያ እዩ ኢየሱስ ክርስቶስ ግና ከም እሙን ውልድ ወይ ከም ውልድ ማለት እግዚአብሔር አምላክ መስገን ሙሴ ከም ገሊያ እዩ አምላክ ኢየሱስ ግና ከምንታይ ከም ጎይታ እግዚአብሔር አምላክ መስገን ከም ዝበልኩም ዕብራውያን ምዕራፍ 3 ካብ 1 ክሳብ 19 ዘሎ ከይና ከነበቦ ንኽእልና ካብ ኢያሱ እውን ከም ዝበልጽ ኢየሱስ ክርስቶስ ኣብ ከይና ከነበረ እግዚአብሔር መስገን ካብ ካህናት ከም ዝበልጽ ካብ ካህናት ምእመናት ኩሉ ግዜ ኩሉ ከም በስለ ዘይክል ካብ ካህናት ከም ዝበልጽ ዕብራውያን ምዕራፍ 7 ካብ 23 ክሳብ 28 ዘሎ እንተ አንቢብናይ ወይ እውን ካብ ዕብራውያን ምዕራፍ 4 ካብ 14 ክሳብ ዕብራውያን ምዕራፍ 5 ክሳብ 10 ዘሎ ማለት ምስ ካህናት እዋታት ረኻ ምስ ሰይንም ካህናት ምስም ናይ ምድረ ካህናት እስካ ሓንቲ ክነብቡ ከባ ዕብራውያን ምዕራፍ 7 እቲኣቶም እሲ መን እዮም እቲኣቶም ካብ 23 ጀሚሮ ዘንብቡ ዘሎ እቲኣቶም ቶም ናይ ምድረ ካህናት ማለት እዩ ቶም ካህናት ቤተ መቅደስ ዘገልግሉ ዝነበሩ እቲኣቶም ከይነበሩ ብሞት ስለተኸልከሉ ብዙሓት ካህናት ነበሩ እዚ ግና ንዘለዓለም ዝነብር ስለ ዝኾነ ዘይሓልፍ ክህነት ኣለዎ ስለዚ ድማ ነቶም ብኡ ኣቢሎም ናብ ኣምላኽ ዝመፁ ኩሉ ግዜ ምእንትኦም ክልምን ዝነብር ስለ ዝኾነ ፈጺሙ ክድሕኖም ይክእል እዩ ኣብዛ እንታይ ገዳሲት ኣላ ብዙሕ ግዜ ንጥቀመላ ምእንትኦም ክልምን ዝነብር ትብል ፅሕፈላ እግዚአብሔር ኣምላኽ መስገን ምእንትቶም ብኣቢሎም ንኣምላኽ ዝመፁ ብክርስቶስ ኣቢሎም ንኣምላኽ ዝቐርቡ ምእንትኦም ኩሉ ሳዕ ዝልምን ዝነብር ስለ ዝኾነ ሕጂ ኩሉ ሳዕ ነምስ ወከፍ ሰብ እከለ ተጋጊ እሞ ምሕረት ግበረሉ ወይ ከዓ እከለ ኣይኮነን እንታይ ዳ በተሓንሳዕ ተፈጸመት ማለት ተሓንሳዕ ዝተፈጸመት ውዕለት በር ኩሉ ግዜ ኣብ የማን ኣምላኽ ኮይኑ ኩሉ ግዜ በቃ እከለ ከምዚ እንዳበለ ይኮነን ዝልምን ዘሎ እዩ ከምኡ ይኮነን ዝስምዕ በተሓንሳዕ ዝተገብረት መስዋዕቲ በተሓንሳዕ ዝተፈጸመት ፍጻሜ ዝፈሰሰ ደም
كل جزء نسي الرأي مالتي እግዚአብሔር አምላክ መስገን አምላክ ናመን ይጥምት ናብቲ ደም ይጥምት ሞ ምህረካ ይረክብ ተሰማር እግዚአብሔር አምላክ መስገን ስለዚህ በኦቢሎም አምላክ መጽ ኩሉ ጊዜም እንቶም ዝልምስ ዝነበስ ስለዝኾነ ፈጽሞ ከድሕኖም ይካል እዩ ከምዚ ዝበለ ክፍኣትን ክሳትን ዘይብሉ ካብ ሓጢኣት ዝተፈልየ ካብ ሰማያት ከኣል እል ዝበለ ቅዱስ ሊቀ ካህናት የልየና ንሱ ከምቶም ካልኦት ሊቀ ኮንቲ ካህናት ቅድም ምእንቲ ሓጢኣት ርእሱ ድሓር ድማ ምእንቲ ሓጢኣት ህዝቢ ኣብ ዘፅባሕ መስዋዕቲ ክቐርብ ዘየልዮ እዩ እሞ ርእሱን መስዋዕቲ ምስ ወፈ ሓንሳ ንሓዋሩ ገበሮ ሕግስ ድኻም ንዘለዎም ሰባት እዩ ሊቃውንቲ ካህናት ኮይኑ ክኾኑ ዝሸይም እቲ ድሕሪ ሕጊ ዝመፀ ግና ቃል ማሕላ ግና ንዘለኣለም ፍፁም ዝኾነ ወዲ እዩ ዝሸይም እግዚአብሔር አምላክ መስገን ሕጂ ብሓፈሻ ምዞም ካህናት እዩ ዘወዳድሮም ዘሎ ምዞም ናይ ምድሪ ካህናት ማለት እዩ እንጂ ኢየሱስ ክርስቶስ ግና ንዘለኣለም ሊቀ ካህን ኮይኑ ዝነብር አምላክ እግዚአብሔር አምላክ መስገን ስለዚህ ሕጂ በብሓደ ንኩሉ ብድሕሪኡ እንታይ ነርግም ካብ ምስ መልከ ፀዲቅ እውን ይመሳሰሉ መልከ ፀዲቅ ምዕራፍ 14 ኮይና ኣብ ዘፍጥረት ንረኽቦ ማለት እዩ እግዚአብሔር አምላክ መስገን ካልእ ወዳእታ ካን እግዚአብሔር አምላክ መስገን ምስ ናይ ዕብራውያን ምዕራፍ 9 ካብ 11-14 ዘሎ ወይ እውን 10-19 ዘሎ ዘሰም ዕብራውያን ማለት እዩ ከም ናይ ብሉይ ኪዳን ኩሎም መስዋዕትታት ከም ናይ ብሉይ ኪዳን እንታይ ግን ኩሎም መስዋዕትታት ከዓ ናይ ኢየሱስ ክርስቶስ መስዋዕት ከም ዝበለጽ ማለት እግዚአብሔር አምላክ መስገን ናይ ኢየሱስ ክርስቶስ ምስ መስዋዕቲ ሓንሳ እዩ ዝቀድሰካ ሓንሳ ምስ ዝቀደሰካ ንዘለኣለም ትቅደስ ናይ ብሉይ ኪዳን ከ ኣብ ነፍሲ ወከፍ ዝበደል ካሎ ሒዝካለ ትመፀለክ ሞኻተ ምድራዊ ነገር ማለት ንሱ ንምንጻሕ ስጋ ጥራይ እቲ ደጋዊ ጥራይ ዝቀድሰክ ውሽጣዊ ግና ይድቀስ ኣይቀድስን ሕጂ ናይ ብሉይ ሓዲስ ኪዳን ደስ ክብለካ እንታይ ይመስልኩም እቲ ለውጢ ካብ ውሽጢ ናብ ደገ ናይ ብሉይ ኪዳን ከ ካብ ደገ ንውሽጢ ስለዚህ ውሽጢ ተለዊጡ ዝጠቅም ማለት ውሽጢ ተለዊጡ ጽቡቅ ማለት ገዛ መሰረታት ጽቡቅ ኮይኑ ያ ድልል ትኾን ንፋስ መጽዩ ማይ ኮይኑ ዝኾነ ይኮን መጽዩ ዘይናውፀ ማለት እግዚአብሔር አምላክ መስገን ሕጂ ኣብ ልብና ስለ ዝተጻሕፈቲ እግዚአብሔር አምላክ መስገን እቲ ናይ ስጋ ልቢ ክርስቶስ ናይ ስጋ ናይ እምነት ልቢ ወጽዩ ናይ ስጋ ልቢ እቲ እግዚአብሔር አምላክ መስገን ስለዚህ ኣብ ልብ ዝተገብረ ነገር ይዝበልጽ ካብ ደገ ነገር ማለት ስለዚህ ምስ ኩሎም መስዋዕትታት ካይ ወዳድሮት እቲ ናይ ዕብራውያን መጽሓፍ ኣብ እግዚአብሔር አምላክ መስገን መስዋዕት ናይ ክርስቶስ ግን ሓንቲ ከምበልኩም ዕብራውያን ምዕራፍ 9 ዘላ ብደም ካብ 12 ከምበየ ድሓን ካብ 11 መታን ከተድና ክርስቶስ ግን ናይቲ ዝመጽእ ናይ ሰናይ ነገር ሊቀ ካህናት ኮይኑ ምስ መጸ በቲ ብሉጽን ፍጹምን ብኢድ ዘይተገብረ ማለት ካብ ዝፍጥረት ዘይኮነ ድኳን بدم دبلات مراخوتن زي كونس بدم برؤسو ናይ ዘላለም ምድሓን ረኺቡ ሓደ ግዜ ናብታ ቤተ መቅደስ ኣተወ ስለዚ ደም ድበላትን ኣራሑን ሓሙኽስቲ ኣርህን ኣብቶም ዝረኸሱ ተነፂጎን ምንጻሕ ስጋ ዝቅድስ ካብ ኮነስ ደም ክርስቶስ ብናይ ዘላለም መንፈስ ገይሩ ርእሱ ብዘይጽያፍ ንኣምላኽ ዘቕረበ ግዳ ንስኻትኩም ንህያው ኣምላኽ ተገልግሉ ክንደይ ኣዝዩ ንሕለኹም ካብ ሞት ግብሪ ዘየንጽሖ ከምንታይ ክንደይ ካብ ሞት ግብርስ ንስጋኹም ዘይቀንጻስ ዘሎ ንስጋኹም ድዝ ዘሎ ኣይኖ ኣይኮነን ንሕልናኹም ዘየንጽሖ ደም ኢየሱስ ክርስቶስ እንታይ ዘንጽ ማለት ዘንጽ ማለት ንሕልና እዩ ዘንጽ ደም ኣርሑትከ ንምንታይ ዝቀድስ ንስጋ እግዚአብሔር አምላክ መስገን መስዋዕታ ኩሉ ከዓ ክስዋ ኣለዎም ኩሉ ግዜ ክስዋ ኣለዎም ኣብ ቀደም ማለት ስለ ሓጢኣት ሕጂ ግን بحد مسواتي نقول لك زيك جابر عملاق مسك بحد مسواتي ስለዚህ ካብ ኩሉ ዓይነት መስዋዕትካ ንኣብነት ቀደም ተዳ በድልካ ዝኾነ ክትምፀለካ እንተው ሓደ ባሪቶ ማለት እዩ ኣይኮነ እንዴ ወይ ሓርጭ ናይ ግድ ክትምፀለካ ሕጂ ግን ኣምፅ ዝበለኩም ሰበለዲ ኣምፅ ዝበለና ኣሎ የለን ዛስ ወይ ኮናት ክንቲ ኣምላኽ ዝሓበና ዓብይ መድሓኒት ዕሽሽን ብሎ ቀደም እኮ እስራኤል ናይ ግድ ሓንቲ ግዜ ኣብ ዓመት ክትከይደለካ ናብይ ክትከይደለካ ናብታ ቤተ መቅደስ ዘላት ዝነበረታ
سراي كتكيد لك زلك حلو كاب كل مهرت خايز خامز بلك كاب كل مهرت خايز إسكاي كتكيد لك كشكم ودي تخلك شيء تخيد خيد أو متان كتركم ماتي يجيهم له نجي بلس تمتنا إجزابير أزجبرنا بكريستوس وألسي كندي عبي مرحانكم زخانة جبرام لهم مسجد أير عارنا له أيد خمنا له كريستوس بالسعارة عاري أنت دنا تدل أنت فقدنا مع طريق جبرام لهم مسجد الذي يسوع كريستوس كمان يبلز كاب كلهم ببحادة رأنا يومن زي رأنا يومن يبلز كريستوس كاب كل زرّان زي الرّان يفلز كاب كل فترة يبلز مهنياته صفات عري جابر من أمسك كاب كله حيوانات حيز الناس مسه مهير الناس مسه عبيت النبلهم أبو وشتنا استقمتوا يسوع كريستوس كاب كلهم يبلز دم دي بلا يكون الفيسوس كحجي دم ودع أملاخي فيسو سلزي جابر أملاخ مسكن كريستوس كاب كل يبلز نسأل لنا جابر أملاخ مسكن هاليلويا كبرنا أملاخ يكون يسوس بلوز كاب كل زبلس يسوس كاب نبيات كاب تم عبيت النبلم نبيات كاب تم عبيت النبلم نجستات كاب تم عبيت النبلم مكاننتي كم ملأختي كاب كهنات زيابر أملاخ مسكن كريستوس زبلس زيابر أملاخ مسكن زبلس لازم خلنا كنا حزنا يزلنا كريستوس ودع أملاخ نسوت زبلوس مخانا ويشتنا منفس قدس مسبروه زيابر أملاخ مسكن هنا دما نابو تماريخنا هاليلويا سلدي يسوع كريستوس يبلس كاب كل يبلس يسوع كريستوس هاليلويا هاليلويا سيابير نتبلوت سخونه ودخا يسوع كريستوس كنفلت منفس قدس سلازخ الكالنا እግዚአብሔር نتزبلص خنفلت እግዚአብሔር መንፈስ ቅዱስ ስለዘብራህ ካልና አቡ ድማ ውሳኔና ነዘር ዓለም ጸኒዑ ከነብር እግዚአብሔር ብሽም ኢየሱስ ክርስቶስ ስም ትረእና ይጽልያለሁ ወይታይን አምላኸይን ነቲ መስቀል ዝተሸንከረ ክርስቶስ ወደ አምላኽ ንዑ ብምእማን ናይ ዘላለም ምድሓን ስለዝኾነና እግዚአብሔር ንዑ ብምእማን በተሓንቲ ዝተፈጸመት መስዋዕቲ በተሓንቲ ግዜ ንሐዋር ዝተፈጸመት መስዋዕቲ እግዚአብሔር ዘላለም በየማን ግርማ አምላኽ ተቀምጥ ስለዘቀመጥካና እግዚአብሔር ኣብቲ ክርስቶስ ተቀሚጥዎ ዘሎ ኣብኡ ስለዝተቀመጥና أبو سلزق أمت كنا بيسوع كريستوس نمسكنك زيابير هانت نجار كوي كفلنا نجزابير هانت نجار كوي تشكمنا نجزابير هانت نجار كوي سعرنا نجزابير نسخاب سعر أبسعر سخاب سعر كايق نحن عارفنا نجزابير زيابير سخنا من يسمبت عرفت زلزق تخنا نجزابير زيابير سرحنا نعرفه زي كل الناس أمينا نعرفه سلز قبر كان እግዚአብሔር بشم يسوع كريستوس سم نمسكنك እግዚአብሔር بقويتاب يسوع كريستوس سم እግዚአብሔር هوي أبز ملت زي كل جزء أنا كنبر እግዚአብሔር لكريستوس مسوار حدا نجار كوا خينا وادر እግዚአብሔር مستمع عبيت لنا بلبنا ساعة قرنا يوم وين نفلت أم نجارات እግዚአብሔር مسوم كينا معراريو بيسوع كريستوس سم سكرس كل جزء بلوس مخانك ردنا كابزلنا اللعن እግዚአብሔር كنوسخ دم اخترنا يصلي الله بيسوع كريستوس سم እግዚአብሔር هوي كريستوس ود أملاح كل جزء بلبنا سؤال كوينه خنبر እግዚአብሔር كم سؤال كل جزء ويستنا كوينه خنبر بيسوع كريستوس سم اخترنا يصلي الله እግዚአብሔር ጎይታይን አምላኸይን እግዚአብሔር ለም ብዙሕ መንገድ እግዚአብሔር ንክርስቶስ ዘቀመጥናዮ بيسوع كريستوس سم لمنا بسفرة أخن ملسو يصلي الله نابتو قبو سفرة أكن مرسو بيسوع كريستوس سم يصلي الله ويتاين أملاخين زيابير نتم كبدحنا زقبهم نتم ناب كريستوس كمس زقبهم دماغ زيابير ويتاين أملاخين نسوه تخمس زلوا مسيح ودا أملاخ بين مخانك تردهم دماغ منفس قدس رتحتهم يصلي الله وقويتا بيسوع كريستوس ملوء رتحتهم يصلي الله كاب كله زدقفوا زبلة
زمن وزبل كل እግዚአብሔር ጎይታ ሰራዊት በባህር እናለቀካ ኢየሱስ ክርስቶስ ናባህ ጽጎ ይጽልይ አለሁ ብሽም ኢየሱስ ክርስቶስ ድማ እግዚአብሔር አምላኺን ኣብዚ ዘገልገሎ ኩሎም ኣሕዋት ድማ ብጎይታ ኢየሱስ ክርስቶስም ጸጋ ከተብዝሐሎም ይጽልይ አለሁ ብሉጽ ዝኾነ ክርስቶስ ቢሆተን ኩሉ ግዜ ክሳል ይጽልይ አለሁ እግዚአብሔር ጎይታይና አምላኺን ብዙሕ ነገር ስለዝድገፍካና እግዚአብሔር ሆይ ስትምህረና ስለዘለኻ ተተባብዕና ስለዘለኻ ክርስቶስ ወዲ አምላኽ እሱ ብሉጽ ምዃኑ እንደገና ትርኢና ስለዘለኻ ክብርና ዓኻ ይኹን እግዚአብሔር ሆይ ስለ ጊዜና ተመስገን ስለዚህ ህዝብ እዚ ተመስገን ስለዚህ መጹ ስለዚህ መጹ ኢየሱስ ክርስቶስ ይመስገነካ ስለ ደቅና ስለ ናብራና ስለ ሓደርና ስለ ኩሉ ነገር ይመስገነካ ክብር ኩሉ ዓኻ ይኹን ኢየሱስ ክርስቶስ አሜን